ይብሉኒ። ኣብ ዝሓለፈ ሰሙን ከምኡ ዝብል ኣገልጊለ ነይረ። እንታይ ዝብል ነይረ ናይ ዝሓለፈ መብዛሕትኹም ኣይነበርኩም ምስለኒ። ቅድሚ ክልተ ሰሙን ዝነበረ ኣገልግሎተይ ኣብ ከረን ቅድስና እግዚኣብሔር ዝነብር መን እዩ ትብል እያ ነይራ። ሕጂ ኸኣ እቲ እሙንን መስተውዓልን ወይ መጋቢ ወይ ከዓ ኣገልጋሊ መን እዩ ዝብል ኣርእስቲ ሒዘ መፅየ ዘለኹ። ከም መበገሲ ሓሳብ ኣምላኽ ክኾነልና ወይ ቃል ኣምላኽ ቅድሚ ናብኡ ምእታወይስ ክንጽሊ ኢና ሓቢርና። ሃሌሉያ። እስኪ ርእስና ንእግዚኣብሔር ክነግዝእ ኢና። ከም ዝብለና ቅዱስ ቃል፣ ኣብቲ ሩባ ብዙሓት ኣንስቲ ነይረን። ሊድያ ነቲ ጳውሎስ ዝብሎ ዝነበረ ቃል ክትሰምዕ፣ ክትርዳእ፣ ግን እግዚኣብሔር ንልባ ከፈቶ ይብለና፣ ምስትውዓላ ከፈቶ ይብለና እሞ፣ ሃሌሉያ። ኣብዚ ብዙሓት ሰባት ኣለና። ወኣምላኽ፣ ልቢ ሊድያ ዝኸፈትካ ጎይታ፣ ንሕና እውን ባሮትካ ኣብ ቅድሜኻ ኣለና። በቲ ጳውሎስ ዝብሎ ዝነበረ ተመሲጣ ኣብ ልባ ምስ ኣዕቆረቶ፣ ሽዑ ንሽዑ ጎይታ ተቐቢላ፣ ከም ኣማኒት ትቖጽሩኒ እንተኾንኩም፣ ቤተይ ግድን እተዉ በለትና፣ በለ ሃዋርያ ጳውሎስ። ተጋዲላ ካብ ቤቱ ቤታ የእትያቶም። ሃሌሉያ፣ ሃሌሉያ። ኣቦየ፣ ነዚ ቃል እዚ ንሰምዕ፣ ሰሚዕና እንዕቆር፣ ሰሚዕና ኸኣ ግብሪ እንገብር ከም ሊድያ። ሃሌሉያ። ወኣምላኽ ክንከውን ርድኣና። ሰማዕቲ ጥራይ ኣይክንከውን ኣይትርድኣና እግዚኣብሔር። ሰማዕቲ ሰሚዕና ኣብቲ ግብሪ ንውዕሎ፣ ኣብ ህይወትና እንፍጽሞ ክንከውን እግዚኣብሔር ኣቦ ክትረድኣና ንጽሊ ኣለና። ትሰምዕ እዝኒ ዘላቶ ይስማዕ ከም ዝበልካና እግዚኣብሔር ኣቦ፣ እዝኒ ዘለዎ ትሰምዕ ኣይኮነትን እዛ ጽሑፍ። ትሰምዕ እዝኒ ዘላቶ ይስማዕ። እዝኒ ኸኣ ንኹሉ ፍጡር ኣለዎ እዩ። ግን ትሰምዕ እዝኒ ዘላቶ። ሃሌሉያ። ወኣምላኸይ፣ ሰማዕቲ ኣእዛን ክህልዋና ንጽሊ ኣለና። ኣብ ቅድሜኻ ኣለና፣ ኣብ ቅድሜኻ ኣለና እግዚኣብሔር ኣቦ፣ ብቅዱስ መንፈስካ ክትረድኣና ደጊፍካ ረዲእኻ እግዚኣብሔር ኣቦ ክተስምዓና፣ ኣብኡ ኸኣ ክንመላለስ፣ ኣብኡ ክንነብር ክትረድኣና ንጽሊ ኣለና። ቃልካ ቅዱስ እዩ። እረ ካብ ሸውዓተ ሻዕ ዝተኾልዐ ወርቂ ይበልጽ ቃልካ። ብርሃን እዩ፣ ናብ ሓቅኻ ይመርሕ፣ ናብ ቅዱስ ከረንካ የብጽሕ እዩ። ኣቦየ፣ ንጾም ኣለና፣ ሃረር ንብሎ ኣለና። ቃልካ ምስ ረኸብክዎ በላዕክዎ፣ ሓጎስን ፍስሃ ልብን ኮነኒ ከም ዝበለ ባርያኻ ኤርምያስ፣ ኣብቲ መከራ ዝነበሮ ግዜ፣ ኣብቲ ስደት ዝነበረሉ ግዜ፣ ኣብቲ ነብሱ ተሕለውልወሉ ዝነበረት ግዜ ኤርምያስ ንቓልካ ምስ ረኸቦ፣ ነቲ ካብ ኣፍካ ዝወጽእ ምስ በልዖ ግን ውሽጡ ፍስሃን ሓጎስን ኮይኑሉ። ነቲ ብደገ ዝመጽእ ነበረ ክጻወሮን ክስዕሮን ከኣ ክኢሉ። ስለዚ ቃልካ ንውሽጣዊ ሰብነትና የሐይል፣ የበርትዕ፣ ሓጎስን ፍስሃን ይገብር እዩ ኣብ ልብና እሞ እግዚኣብሔር ኣቦ ነመስግነካ ኣለና። ኣቦየ፣ ካብቲ ኣብ ግዳም ዘሎ ኣባና ምሳኹም ዘሎ ይሕይል ይበርትዕ ኢልካና እሞ ኣባና ዘሎ ቃል፣ ሓይሊ ቃልካ፣ ብርሃን ቃልካ ንደገ ክበርህ ንጽሊ ኣለና። ወኣምላኽ፣ ንዓይ ክትረድኣኒ ንጽሊ ኣለኹ፣ ንህዝብኻ ርዳእ። ዝተረፈ ግዜና ንዓኻ ኣሕሊፍና ንህበካ ኣለና፣ ምስ እንፈትዎ ወድኻ የሱስ ክርስቶስ ህያው ሽም። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ከምቲ ቃል ቅድም ኢለ ዝበልኩ እቲ ኣርእስቲ ናተይ፣ እቲ እሙን መስተውዓልን መጋቢ መን እዩ ወይ ኣገልጋሊ መን እዩ ዝብል እዩ። ኣብ ሉቃስ ምዕራፍ 12 ፍቕዲ 42 እንተ ደኣ ርኢና፣ ያሬታ ጎረረይ ካብ ቀደሙ ጽቡቕ ኣይኮነን እዩ ክዛረበሉ። መን ተወሲኹ ሰዓል ሓሚማ እኔ፣ ኮሮና ሓሚማ እኔ፣ ናቱ ኸኣ ተወሲኽዎ ኣሎ። ከምዚ ይብለና ቃል ኣምላኽ፣ ሉቃስ ምዕራፍ 12:42፣ ጎይታ ኸኣ በለ፣ እቲ እሙንን መስተውዓልን መጋቢ፣ ቀለቦም በብግዜኡ ክህቦም፣ ጎይትኡ ኣብ ስድራ ቤቱ ዝሸሞ መን እዩ? ጎይታ እዚ ነገር እዚ ክብል እንከሎ፣ ሓደ ነገር እዩ ቅድም ተዛሪቡ። ቅድሚ እዚ ምባሉ፣ መልሲ ሂቡሉ እዩ። ካልኣይ ግዜ ስለ ዝሓተቶ ጴጥሮስ እዩ ተመሊሱ። መን እዩ እቲ እሙን ኣገልጋሊ? ኣብዚ ኩላ ቤቱ ጎይትኡ ዝሸሞሲ መን እዩ? ስለዚ ኣብ ጎይቶት ናይዚ ምድሪ ምሳሌ እዩ ዝነግር ዘሎ ጎይታና። ጎይቶት ናይዚ ምድሪ ሓለቓ ክገብሩኒ እንድሕር ኮይኖም ኣብቲ ቤቶም ገለ ነገር ክርእዩለይ ኣለዎም። እሙን ምዃነይ ክፈልጡኒ ክርእዩኒ ኣለዎም ቅድም። መጺኡ ኢሉ ኣብ ቤት ጎይትኡ መጺኡ ሓላፊ ወይ እሙን ኣገልጋሊ ዝኾነ ሰብ የለን። መጀመርያ ካብ ታሕቲ እዩ ዝጅምር። ባርያ ኮይኑ እዩ ዝጅምር። ግዙእ ኮይኑ እዩ ዝጅምር። ደሓር እዩ በብግዚኡ እሙን ምዃኑ ምስ ተራእየ፣ ልቢ ጎይትኡ ዝፈልጥ ምዃኑ፣ ዓርኪ ጎይትኡ ምዃኑ ምስ ተፈለጠ እቲ ባርያ እሙን መጋቢ ይገብሮ እቲ ጎይታ። ኣብ ትሕቲኡ እኮ ብዙሓት ባሮት ኣለዎ እንተሎ ጎይታ። ንዝክሮ ኢና ዮሴፍ እሱር እዩ። ኣብቲ ቤት ተኣሲሩሉ ዝነበረ ቦታ ግን እግዚኣብሔር ምሕረትን ረድኤትን ምስ ገበረሉ ሓላፊ ኮይኑ። ግን ከኣ እሱር እዩ ዘሎ። ተኣሲርኩም ትፈልጡ ኣብ ኤርትራ? ኣብ ኤርትራ እንድሕር ተኣሲርካ ቦስ ዝበሃል ኣሎ፣ ናይታ ተኣሲርካላ ዘለኻ ክላስ ቦስ ይገብሩልካ ሓደ። እሱ ከም ድላይ እዩ፣ ግን እሱር ኢኻ። ንዓኻ ግን ይሕኩመካ እዩ ማለት፣ ከም ድላይ ይገብረካ። ተደልዩ የደቅሰካ፣ ተደልዩ የቕጽዓካ ማለት እዩ። ነፍሲ ወከፍ ክላስ ኣሎ። ኣነ ቅድሚ ናብ ኣገልግሎት ምውራደይ ተኣሲረ ነይረ። ተገፊፈ ማለት እዩ። ኣብ ከተማ ብድሕሪ ናብ ኣገልግሎት ወሪደ ማለት እዩ። ስለዚ ናይ ሰለስተ መዓልቲ ኣለዋን ተመክሮ ናይ ቤት ማእሰርቲ ቦስ ኣለዎ እንድበለ ዝኾኑ ማለት እዩ። ነዊሕ ግዜ ዝተኣሰረ ሓላፊ ናይቶም እሱራት። ሕጂ እንታይ እዩ? ዮሴፍ እሱር እዩ፣ ግን ከዓ ሓላፊ እዩ። መጋቢ ናይቶም እሱራት፣ እሱ ከዓ ሓለቓ ናይቶም እሱራት ገበሮ እዩ። ስለዚ እግዚኣብሔር ሞገስ ገይሩሉ ተባሂሉ ገለ ሽመት ክረክብ ክኢሉ ኣብቲ ቤት ማእሰርቲ። ስለዚ እዚ ባርያ እዚ ባርያ እዩ፣ ግን ከኣ ኣብ ትሕቲኡ ባሮት ዘለዎ ባርያ እዩ። ሓላፊ ናይቶም ባሮት እዩ። እሙን ስለ ዝኾነ ጎይትኡ ሲ ልቡ ዓሪፉሉ፣ ልቢ ጎይትኡ ዝፈልጥ እዩ። ምስ ብዙሕ ይቕሬታ። ስለዚ እዚ እሙን ኣገልጋሊ እዚ መን እዩ? እዚ እሙን መጋቢ ዝገብሮ ኣብቲ ቤት እዚ ጎይትኡ ሲ መን እዩ? ይብል ኣሎ ጎይታና የሱስ ክርስቶስ። ቀዲምና እንድሕር ርኢናዮ፣ እዚ ቃል እዚ ካብ 35 እንድሕር ርኢናዮ፣ ሉቃስ ምዕራፍ 12 ካብ 35 እንድሕር ደኣ ኣንቢብናዮ፣ እዚ ቃል ኣምላኽ ከምዚ ይብለና፣ "ሓቓቑኹም ዕጡቕ፣ መብራህትኹም ብሩህ ይኹን። ንስኻትኩም ጎይትኦም ካብ መርዓ ክሳዕ ዝምለስ ዝጽበዩ እሞ፣ መጺኡ ኳሕኳሕ ምስ ኣበለ ብኡብኡ ዝኸፍቱ ሰባት ምሰሉ። እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮት እቲኦም ብጹኣን እዮም። ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ኣብ ካልኣይቲ ወይስ ኣብ ሳልሰይቲ ሕልዋ ለይቲ መጺኡ ከምዚ እንተ ረኸቦም፣ እቶም ባሮት እቲኦም ብጹኣን እዮም። ግናኸ እዚ ፍለጡ፣ በዓል ቤት እታ ሰራቒ ዝመጸላ ግዜ እንተ ዝፈልጣስ፣ ነቒሑ ቤቱ ክትኩዓት ከላ እውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብዋ ግዜ ክመጽእ እዩ እሞ፣ እተዳለኹም ኩኑ" ምስ በለ፣ ሽዑ እዚኣ ሕቶ ሓቲቱ ጴጥሮስ። ጴጥሮስ ከኣ፣ "ጎይታይ፣ እዚ ምስላ እዝስ ንኣና ዲኻ ትምስሎ ዘለኻ ወይስ ንኹሉ ኢኻ?" በሎ። ሃሌሉያ። ስለዚ ሕቶ ሓቲቱ፣ መብርሂ፣ ነዚኣ መብርሂ ክህበላ ከሎ ጎይታ መሊስዎ ከሎ፣ በሺ መሊሱ ክምልስ ከሎ እንታይ ኢሉ? ጎይታ ኸኣ በለ፣ 42 እንድሕር ቀጺልና፣ ጎይታ ኸኣ በለ፣ "እቲ እሙንን መስተውዓልን መጋቢ፣ ቀለቦም በብግዜኡ ዝህቦም፣ ጎይትኡ ኣብ ስድራ ቤቱ ዝሸሞን መን እዩ?" ኢሉ ይሓቶም ኣሎ። ድሕሪ ኣይቅጽልን እዩ ጎይታ ኸኣ እንድሕር ርኢናዮ። ካሊእ ኣርእስቲ እዩ ዝቕጽል መስለኒ ብድሕሪኡ። እንታይ ዝብል? 43፣ "እቲ ጎይትኡ ዝመጽእ ከሎ ከምዚ እናገበረ ዝጸንሖ ባርያ ብጹእ እዩ" እናበለ ይምልስ ኣሎ። ካልኣይ ግዜ መልሲ ይምልሰሎም ኣሎ ማለት እዩ። ኣብ መጀመርያ ግን እቲያ ቀንዲ መእሰሪት ኢሎም፣ "ሓቓቑኹም ዕጡቕ፣ ሓቓቑኹም ዕጡቕ፣ መብራህትኹም ብሩህ ይኹን" ኢሎም። ሕቖ እቲ ቀንድን ኣውራን ኣብ ኣካላትና እዩ። ሕቖና። ሕቖ እንድሕር ሰኒፉ፣ ሕቖ እንድሕር ደኺሙ፣ ክንቀሳቐስ ኣይንኽእልን ኢና። መጉዳእቲ ኣብ ሕቖ ዘጋጠመ ሰብ መብዛሕትኡ ግዜ ካብ መዓንጥኡ ንታሕቲ ኣእጋሩ እንታይ ይኾን? ይስንክል፣ ይለምስ። ስለዚ ሕቖ እታ ቀንዲ እዩ። ስለዚ ሓቋቑኹም ዕጡቕ ኢሉ። ሕጂ ሕቖ ድልዳለ የድልዮ እዩ። ኣብ ርእሲ እቲ እግዚኣብሔር ኣምላኽ ዝፈጠሮ ድልዱል ገይሩሲ፣ ኣዴታትና ገለ ነገር ክዓያ ከለዋስ ዲግዲግታ ዝበሃል ኣሎ ይገብራ። ቸጥ ኢለን እየን ከዓ ዝውዕላ ሙሉእ መዓልቲ። ኣይፈትሖን እየን። ሓደ ሓደ ግዜ ኣደይ ክትገብር ከላ ሪኣ እየ፣ ወይ ክትፈትሖ ከላ ግዜ ምሳሕ ወይ ኮፍ ኢለን ክዓርፋ ከለዋ ጥራይ ትፈትሖ። ኣብ ዕዮ ግን ኣሲረን እየን ዝውዕላ። ትድግፎ፣ ሕቖኻሲ ትድግፎ፣ ከይርብርብ። ኣብ ርእሲ ዘለዎ ድልዳለ፣ ኣብ ርእሲ ዘለዎ እቲ ናይ ተፈጥሮ፣ እግዚኣብሔር ኣምላኽ ዝሃቦ ሓይሊ ድልዳለን ብርትዐን፣ ኣብ ርእሲኡ ኸኣ ንስኻ ትድልድል። ስለዚ ሓቋቑኹም ዕጡቕ ኢልዎ፣ መብራህትኹም ከኣ ብሩህ ይኹን። ስለዚ እሙናት ክኾኑ እዩ ዝነግሮም ዘሎ። እዚ እሙን መስተውዓልን ኣገልጋሊ መጋቢ እሱ ዝተሸመ እዩ ኣብቲ ቤት። እግዚኣብሔር ኣምላኽ እሙናት ክንከውን ይደልየና ኣሎ። ማዕረ ክንደይ ኢና እሙናት? ኣብ ጸሎት ክትጽልዮ ጸኒሑ እዩ፣ ፍረ ሓወይ ከጸልየና። ነነብስና ባዕልና ንፈልጣ ማለት እዩ። ብዓብዩ ኸኣ እግዚኣብሔር ይፈልጠና፣ ማዕረ ክንደይ ኢና እሙናት። ኣብ ግዜና እሙናት ተደይ ኮይንና፣ ኣብ ካልእ እግዚኣብሔር እሙናት ገይሩ ክቐመና ኣይክእልን እዩ። ኣብ ኩሉ እንገብሮ መንፈሳዊ ህይወትና እሙናት ተደይ ኮይንና፣ እግዚኣብሔር እሙናት ገይሩ ከቑመና፣ ክሸመና ኣይክእልን እዩ። ስለዚ እሙናት ክንከውን ቅድም እግዚኣብሔር ክርእየና ኣለዎ። ኣብዘን ንመላለሰን ዘለና ዓመታትና እሙናት ምዃንናን እሙናት ዲና ኣይእሙናትናን እግዚኣብሔር ይርእየና ኣሎ። ስለዚ ኢና ኸኣ ከም ድንኪ ኣብ ሓደ ቦታ ደው ምስ በልና ለውጢ ዘይብልና ንኸውን። እቲ እሙን ኣገልጋሊ ባርያ ኮይኑ ተገዚኡ ዝመጸ ጎይታ ኮይኑ ክነብር ይኽእል እዩ። ክገዝኦ ከሎ እኳ እዚ ሓለቓ ኮነኒ እናበለ ኣይኮነን ገዚእዎ እቲ ጎይታ፣ እቲ ባርያ ኣገልጋሊ ኮነኒ ኢሉ ገዚእዎ። ግን ብልጫ ረኺብሉ። ካብቶም ካልኦት ባሮት፣ ካብቶም ንሱ ዝተገዝኡ፣ ካብቶም ቅድሚኡ ዝተገዝኡ፣ ካብቶም ድሕሪኡ ዝተገዝኡ ብልጫ ረኺብሉ። እሙን ኮይኑ ረኺብዎ። ብትጋት ዝዓዪ። ማዕረ ክንደይ ዳኣ ነታ መንግስታዊ ቤትና፣ ነታ መንግስታዊ ዕዮ እንዓዪ ሰባት እሙናት ተደይ ኮይንና፣ እግዚኣብሔር ኣብዚ እሙን ዝኾነ ቤቱ ክሸመና ንጽበ ዘለና። እቲ ቀንዲ እሙናት ምዃንና እግዚኣብሔር ከረጋግጽ ኣለዎ። ብግዜና፣ መንፈሳዊ ህይወትና፣ ኣብ ገዛና፣ ኣብ ከባቢና፣ ኣብ መዛኑና፣ ኣብ ቤትና፣ ኣብ ስራሕና፣ ኣብ ኩሉ እንገብሮ፣ ኣብ ቤት ኣምላኽ መጺና እንገብሮ፣ በዚ እሙንነት እንድሕር ዘይብልና ኮይኑ፣ እግዚኣብሔር ኣብ ምንታይ ክሸመና ደኣ? ኩሉ ሽመት ካበይ እዩ? ካብ እግዚኣብሔር ኢና ንብል። ስለዚ እቲ እሙን ባርያ መን እዩ? ገለ ሒዝኩም ክትኮኑ ተስፋ ይገብር። እቲ እሙን ገይሩ ኣብ ቤቱ በብመዓልቲ ቀለቦም ክህቦ፣ ነታ ቤቱ ከመሓድረሉ፣ ክኣልየሉ ዝሸሞ ጎይታሲ መን እዩ ደኣ? ከመይ ዝበለ ሰብ ክኸውን ኣለዎ? ባህርያት ናይቲ እሙን ኣገልጋሊ ክንርኢ ኢና። ኣብ መጽሓፍ ቅዱስና ብዙሓት ባሮት፣ ጌታ የሱስ ብሩኽ የብልኪ፣ ጌታ ይባርክኪ፣ ጌታ ብዙሕ በረኸት ይባርክ። ኣሜን። ብዙሓት ሰባት እሙናት ኣለዉ። ኣዝዩ መጽሓፍ ቅዱስ ዝምስክረሎም እሙናት ባሮት፣ ብእሙንነቶም እሙናት ኮይኖም ዝተረኸቡ። እቲ እሙን ባርያ መን ከም ዝለኣኾ ዝፈልጥ እዩ። መንሲ ኣብቲ ቤቱ፣ ኣብቲ ቤት ጎይትኡ መን ከም ዘምጽኦ ይፈልጥ እዩ። ጎይትኡ መን ምዃኑስ ይፈልጥ እዩ። እግዚኣብሔር ኣምላኽ ንደቂ እስራኤል ክዛረቦም ከሎ ክምስል ኣብ ኢሳያስ ከምዚ ኢልዎም፣ ብዕራይ ዋንኡ ይፈልጥ እዩ፣ ኣድጊ ኸኣ መብልዒ ይፈልጥ እዩ። ስለዚ እሙን ባርያ መን ከም ዝለኣኾ፣ መን ሒዙ ከም ዘምጽኦ፣ መን ረኺቡ ኣብቲ ቤት ከም ዘእተዎ፣ ማዕጾ ከፊቱ ናብቲ ቤት የእትዩ፣ እዚ ሓላፍነት እዚ ከም ዝሃቦ ይፈልጥ እዩ። እቲ ቀንዲ ጸገም ኮይኑ ዘሎ ሎሚ መን ከም ዝለኣኸና ኣይንፈልጥ ኢና። ናይ ባዕልና፣ ናይ ርእስና ተለኣኣኽቲ ኢና፣ ወይ ናይ ሰባት ተለኣኣኽቲ ኢና፣ ወይ ናይ ስጋ ተለኣኣኽቲ ኢና። ናይቲ ላዕሊ ዘሎ ናይ ሰማይ ኣቦና ተለኣኣኽቲ ኣይኮናን። ዮሃንስ መጥምቕ ንፈልጦ ኢና ኩላህና። ኣብ ዮሃንስ እንድሕር ደኣ ርኢና፣ ምዕራፍ 1 ጀሚሩ እንድሕር ርኢና ናይ ዮሃንስ መጥምቕ ህይወት ኣዝዩ፣ ኣዝዩ ዘገርም ሰብኣይ እዩ። ከምዚ ይብለና ምዕራፍ 1 ዮሃንስ ፍቕዲ 6፣ ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ መጸ። ካበይ ተላኢኹ? ካብ ኣምላኽ። ላኢኹ እዚ ሰብ እዚ ኸኣ ይፈልጥ እዩ። ላኢኹ ጽቡቕ ገይሩ ዝፈልጥ ሰብ እዩ ዮሃንስ። ከምዚ ይብለና ምዕራፍ 1:33፣ እቲ ብማይ ከጥምቕ ዝለኣኸኒ ደኣ፣ እንታይ ኢሉ? እቲ ብማይ ከጥምቕ ዝለኣኸኒ ደኣ። ዝለኣኾ መን እዩ? እግዚኣብሔር ኣምላኽ እንታይ ኢሉ ልኢኽዎ? ብማይ ኣጥምቕ። ናይ ማይ ንስሓ ግበር፣ መንገዲ ነቲ ልዑል ጽረግ። ህዝቢ ኣምላኽ፣ ህዝቢ እስራኤል፣ ይሁዳ ኣዳሉ። ልዕል ዝበለ ትሕት ክብል፣ ትሕት ዝበለ ኸኣ ልዕል ክብል። ስለዚ መን እዩ ልኢኽዎ መጺኡ? ካብ ኣምላኽ ተልኢኹ እዩ መጺኡ ዮሃንስ። እንታይ እዩ ክገብር ልኢኽዎ? ብማይ ከጥምቕ ከኣ ልኢኽዎ። መልእኽቱ ኸኣ ንሳ ወዲኡ። እንተ ሓተትዎ፣ እንተ ተመላለስዎ፣ ልኡኻት ተሰደድሉ። መን ደኣልካ ንስኻ? ብዛዕባ ርእስኻ እንታይ ትብል? በቃ፣ ኣነ መን እየ? ኣነ ዮሃንስ እየ ዝበሃል። ብማይ ከጥምቕ ከኣ ልኢኸኒ። ክምስክር ከኣ መጽየ ብዛዕባ እቲ ብርሃን። ስለዚ እቲ እሙን ኣገልጋሊ እግዚኣብሔር እሙን ገይሩ ከቐምጦ ዝደሊ መጀመርያ ምስኡ እዩ ዘላልዮ እግዚኣብሔር። ኣነ እግዚኣብሔር እበሃል። ክልእኸካ እየ እሞ ከምዚ ኸኣ ክትገብር ኢኻ ይብሎ። ስለዚ መጀመርያ ምስኡ ይፋለጥ። ኣብ ዝኾነ ምስ ሰባት ክንዘራረብ ከለና መጀመርያ ሽምካ ክትለዋወጥ፣ ክስቶ በሃል፣ ኣነ ኸኣ ክስቶ በሃል፣ ጽቡቕ ሌላ ተባሂልካ ክትዘራረብ። ስለዚ እግዚኣብሔር ኣምላኽ ኣዘራሪቦ ንዮሃንስ፣ ንእግዚኣብሔር ዝበሃል ኣነ ዝልእኸካ ዘለኹ፣ እቲ ኣነ ዝልእኸካ ኸኣ ንሰባት ንስሓ ጥምቀት ክትመልስ ኢልዎ። ስለዚ ዮሃንስ እንታይ ኢሉ? እቲ ዝለኣኸኒ፣ ብማይ ከጥምቕ ዝለኣኸኒ ንሱ ኢሉ ብዛዕባ ዮሃንስ፣ ብዛዕባ ጎይታና የሱስ ክርስቶስ ክምስክር ከሎ ንሰምዕ ማለት እዩ። ስለዚ እግዚኣብሔር ኣምላኽ ዝለኣኾ ሰብ፣ እቲ እሙን ኣገልጋሊ እግዚኣብሔር ኣምላኽ ከም ዝለኣኾ ይፈልጥ እዩ፣ ወይ መን ከም ዝለኣኾ ይፈልጥ እዩ። መናፍስቲ ናይዚ ዓለም መን ከም ዝለኣኾ ይፈልጡ እዮም፣ ንመን ከም ዘገልግሉ ይፈልጡ እዮም። መላእኽቲ፣ ቅዱሳት መላእኽቲ መን ከም ዝለኣኾም ይፈልጡ፣ ንመን ከም ዘገልግሉ ይፈልጡ። መን እዩ ልኢኹና ነገልግል ዘለና? ለኣኺ ኣለና ድዩ? ሃሌሉያ። ስለዚ ዮሃንስ ዝበሉ እንተበሉ፣ እንተጸረፍዎ፣ እንተሰደብዎ፣ ኣብ ቤት ማእሰርቲ እንተእተውዎ፣ እሱ እታ ዝለኣኾ ይፈልጥ እዩ፣ እታ ዝተለኣኸ ዕዮ ይፈልጥ እዩ፣ ናብ መን ከም ዝኸይድ ከኣ ይፈልጥ እዩ፣ ዘፍርሆ ነገር የለን። ሙሴ ባርያ እግዚኣብሔር ኣምላኽ ከኣ ኣሎ። ሙሴ ኸኣ ኣብ ዘጸኣት ምዕራፍ 3 እንድሕር ከይድና እንታይ እዩ ዝብሎ? እዛ ክልእኾ ከሎ እግዚኣብሔር ኣምላኽ ይገርም እዩ ኸኣ። ሙሴሲ ኣዝዩ ይገርመኒ። ትግለጸለይስ ኣለኻ፣ ትዛረበንስ ኣለኻ፣ መን ልኢኽካ ተበሉንስ መን ክብሎም እየ? መጀመርያ መን ምዃንካ ነጊርዎ እኳ እዩ እግዚኣብሔር ኣምላኽ፣ ግን ከረጋግጽ ስለ ዝደለየ እምበር፣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኮይንዎ መጀመርያ ክላለዮ ከሎ እግዚኣብሔር። ግን ገና ክልእኾ ከሎ እግዚኣብሔር ኣብታ ትነድድ ነበረት ቆጥቋጥ ኮይኑ ግን እንታይ ኢልዎ? መን ልኢኽኒ ክብሎም እየ። መን ልኢኽካ ተበሉንስ መን ልኢኽኒ ክብሎ። ስለዚ እቲ እሙን ኣገልጋሊ ዋላ እቲ ዝልእኾ ዘሎስ መን ምዃኑ መንነቱ ክፈልጥ እዩ ዝደሊ። ካብ መን ከም ዝሰማዕና ከይፈለጥና መጺና፣ እዚ እንተ ካብ ፍትወት ስጋና፣ እንተ ርእስና ኣዚዝና፣ እንተ ካብ ከባቢና፣ እንተ ካብ መንፈስ ዓለም፣ እንተ ካብ መንፈስ እግዚኣብሔር ኣምላኽ፣ መጺና ብዙሕ ቃል፣ ብዙሕ ትንቢት ብዙሓት ኢና። እግዚኣብሔር ከም ዝብል ኣሎ ብዙሓት ኢና። ከይነውሓና መታን ምዕራፍ 4፣ ዘጸኣት ምዕራፍ 3 ይቕሬታ፣ ፍቕዲ 4 እንድሕር ኣንቢብና፣ ካብኡ እንድሕር ኣንቢብና እንድሕር ርኢናዮ ከምዚ ይብለና። እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ኣብ ማእከል እቲ ቁጥቋጥ፣ ሙሴ፣ ሙሴ ኢሉ ጸውዖ። ሙሴ ድማ እነሆ በለ። ሽዑ ኸኣ ናብዚ ኣይትቕረብ፣ እዛ ደው ኢልካያ ዘለኻ ቦታ ቅድስቲ ምድሪ እያ እሞ፣ ኣሳእንካ ካብ ኣእጋርካ ኣውጽእ በለ። ድማ ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ከደነ። ስለዚ ይብሎ ኣሎ፣ ኣብዚ ትርእየኒ ዘለኻ፣ ኣብዚ ዝነድድ ቆጥቋጥ ዘለኹ፣ ዝዛረበካ ዘለኹ፣ ኣነ እቲ ህያው ኣምላኽ እግዚኣብሔር እየ ኢልዎ። ኣነ ኣምላኽ ኣቦኻ እየ ኢልዎ። ኣምላኽ ኣቦኻ ኣብርሃም፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኢሉ ይላለየሉ። ስለዚ ህላውነት ናይ እግዚኣብሔር ስለ ዝበርትዖ ሙሴ ገጹ ክኸውል ጀሚሩ ማለት እዩ። ስለዚ መን ከም ዝኾነ ዝዛረቦ ከም ዘሎ ሙሴ ክፈልጥ ጀሚሩ ኣሎ። 7፣ እግዚኣብሔር ድማ ብጸባኦት ኣብ ግብጺ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ረኣኹ፣ በቲ ብሰሪ ጨቆንቶም ዘእወይዎ ኸኣ ሰሚዐ ኣለኹ። ስለዚ ካብ ኢድ ግብጻውያን ከድሕኖም ወሪደ ኣለኹ። ናብታ ምድሪ እቲኣ፣ ናብታ ጽብቕትን ርሕብትን ጸባን መዓርን እተውሕዝ ምድሪ፣ ናብታ ቦታ ከነኣናውያን፣ ሔቴናውያን፣ ኣሞራውያን፣ ፈሪዛውያን፣ ሃዋውያን፣ ኢቢሳውያን ከደይዎም እየ። ምስ በለ፣ ሕጂ ድማ እንሆ ኣውያት ደቂ እስራኤል ናባይ መጸ፣ እቲ ግብጻውያን ዘጥቅዕዎም መጥቃዕቲ ረኣኹ። እምበኣር ሕጂ ንዓ ንህዝበይ ደቂ እስራኤል ካብ ግብጺ ክተውጽኦም ናብ ፈርዖን ክልእኸካ እየ በለ። ስለዚ ኣቢያ ትብሎ ክልእኸካ እየ። ናብዞም ህዝቢ እዚኦም፣ ናብዞም ብመከራ ዝሓልፉ ዘለዉ ህዝበይ ናብኦም ክልእኸካ እየ። ስለዚ ክብድ ዝበለት ኣርእስቲ እያ እዚኣ ንሙሴ ሽዑ። ናብ ፈርዖን፣ ካብ ፈርዖን ሃዲመስ ናብ ፈርዖን እዩ ዝብል ዘሎ። ከባድ እያ። ሰብ ኮንካ ኣዝዩ እያ ዝኸብደካ። ንትፈልጦ ነገር ዓይንኻ ዝረኣኻዮ ስቓዮም ርኢኻ ኢኻ። ሓይሊ ናይ ፈርዖን ከኣ ትፈልጥ ኢኻ። ኣብኡ ተማሂርካ ኣብኡ ዝዓበየ ሰብ እዩ። ካብኡ ሃዲሙ ወጺኡሲ ድሕሪ ክንደይ ከርተት ከኣ መሊሱ ናብኡ ክምለስ እዩ ዝብሎ ዘሎ እግዚኣብሔር ኣምላኽ። 11፣ ሙሴ ድማ ንኣምላኽ፣ ናብ ፈርዖን ክኸይድን ንደቂ እስራኤል ካብ ግብጺ ከውጽእንከ ኣነ መን እየ? በሎ። ኣምላኽ ከኣ፣ ኣነ ምሳኻ ክኸውን እየ እሞ፣ ኣነ ከም ዝለኣኹኻ ድማ እዚኣ ትእምርቲ ትኹንካ። ነቲ ህዝቢ ካብ ግብጺ ምስ ኣውጻእካዮ፣ ኣብዚ ኸረን እዚ ንኣምላኽ ከተገልግሉ ኢኹም በሎ፣ በለ። ስለዚ ሓንቲ ነገር ኢልዎ፣ ኣምላኽ ከኣ ኣነ ምሳኻ ክኸውን እየ። ሙሴ ሓቲትዎ ኣሎ፣ ኣነ ንደቂ እስራኤል ዘውጽእሲ ከመይ ገይረ፣ ኣነ መን እየ? ከመይ ገይረ ክኸውን ምስ በሎ፣ እንታይ ኢልዎ? ኣነ ምሳኻ ክኸውን እየ። ስለዚ የረጋግጽ ኣሎ ሙሴ፣ ሙሴ እግዚኣብሔር ከም ዘሎ፣ እቲ ዝልእኾ ዘሎ ምስኡ ከም ዘሎ። ሙሴ እኳ ንኣምላኽ፣ "እንሆ ኣብ ደቂ እስራኤል መጺአ፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ ዝበልክዎም፣ 13 ንበሎ ክሰጊረ እየ ዝነግሮ ዘለኹ ምስቲ ግዜ። ሙሴ ድማ ንኣምላኽ፣ "እንሆ ናብ ደቂ እስራኤል መጺአ፣ ኣምላኽ ኣቦታትኩም ናባኹም ልኢኹኒ ምስ በልክዎም፣ ስሙ መን እዩ እንተበሉንስ እንታይ ክብሎም እየ?" በሎ። ይረጋግጽ ኣሎ። ነጊርዎ ኣሎ። ኣምላኽ ኣቦኻ ኣብርሃም ኢልዎ፣ ኣምላኽ ኣቦኻ ይስሐቅ ኢልዎ፣ ኣምላኽ ኣቦኻ ያዕቆብ እየ ይብሎ ኣሎ። ንሳቶም እንተሓቲቶም ንኸ መን ክብል እየ? ንስኻ ነጊርካና ኣነ ፈሊጠ ኣለኹ። እቲ ዝሓቱኒ ንዖም መልስሲ እንታይ ኢለ ክምልሰሎም እየ ይብሎም ኣሎ። ኣምላኽ ከኣ ንሙሴ፣ "እቲ ዘለኹ እየ ዘለኹ" በሎ። በለ ድማ ንደቂ እስራኤል፣ "እቲ ዘለኹ ናባኹም ለኣኸኒ" በሎም። በሎም። ስለዚ እንታይ ኢልዎ? ስሙ መን ኢልዎ? "እቲ ዘለኹ እየ ዘለኹ። ንሱ ናባኹም ልኢኽኒ" በሎም። ስለዚ ስሙ፣ መንነቱ፣ መን ምዃኑ ይፈልጥ እዩ። እንታይ ኢልና ኢና? እቲ ዝለኣኾ መን ከም ዝለኣኾ ዝፈልጥ እዩ ኢልና፣ እቲ እሙን ኣገልጋሊ። እንታይ ከም ተለኣኸን መን ከም ዝለኣኾን ዝፈልጥ ሰብ። እንታይ ኢና ተላእኽና? መን እዩ ልኢኹና? ንመሃር ሰብ ወይ ዘለና ኣብዚ ኣገልግሎት ህይወት እንድሕር ኣለና ኮይንና ኸኣ። እዚኣ ምፍላጥ ከም ልቦታት ካብ ኩሉ ንምውዓል ክሳድ ምሓዝ ኢሎም። ስለዚ ኣብ ክሳድ እዩ ዘሎ እቲ ቀንዲ ነገር፣ እቲ ኣውራ ነገር ማለት እዩ። ካልእ ብኢድ ተጠወኻ፣ እግሪ ተጠወኻ ዘይኮነስ ኣብቲ ክሳድ እዩ ዘሎ ማለት እዩ። መን ለኣኺና፣ እንታይ ተላእኽና መጺና ከም ዘለና ኣብዛ ምድሪ እንድሕር ፈሊጥና፣ ሓቂ እብለኩም ኣለኹ፣ ዕዉታት ኮይንና ክንመላለስ ኢና ኣብዛ ምድሪ። ስለዚ እዚ ትምህርተይ ሰፊሕ እዩ፣ ብዙሕ ኣርእስትታት እናሃብኩ ክቐጽሎ እየ፣ ከም ፍቓድ ኣምላኽ እግዚኣብሔር ኣምላኽ ዝረዳና። ንሎሚ ኣብዚ ክንውድ ኢና፣ ግን እዘን ክልተ ነገራት ሒዝኩም ክትከዱ ይደሊ ኣለኹ። እዞም ክልተ ናይ እምነት ኣቦታትና ዮሃንስን ሙሴን መን ከም ዝለኣኾም፣ እንታይ ከም ዝተለኣኾም ፈሊጦም ኣብዛ ምድሪ መጺኦም ዕዉታት ኮይኖም ከዓ ክመላለሱ ኣብዛ ምድሪ እዚኣ ርኢናዮም። ኣዝዮም ዕዉታት ኮይኖም ተመላሊሶም። ምንጪ ዓወቶም መን ከም ዝለኣኾም፣ እንታይ ወይ ክገብሩ ከም ዝተለኣኹ ዝፈልጡ ሰባት እዮም። ሃዋርያ ጳውሎስ እውን ንዝክሮ ኢና። ጎይታ ብጸላል ብርሃን ምስ ተገለጸሉ፣ ጎይታ ክዛረቦ እንከሎ፣ "ሳውል፣ ሳውል፣ ንምንታይ ትሳደደኒ ኣለኻ?" ምስ በሎ፣ "ጎይታይ፣ ንስኻ መን ኢኻ?" ኢሉ። መጀመርያ ዝሓተቶ ንሱ እዩ። ሃዋርያ ጳውሎስ፣ "መን ኢኻ?" መንነት እዩ ሓቲቱ። "ኣነ እትሳደደኒ ዘለኻ ክርስቶስ የሱስ" ኢልዎ። ስለዚ ምስ መን ይገጥም ከም ዘሎ ሃዋርያ ጳውሎስ ወይ ምስ መን ይዛረብ ከም ዘሎ ቆብ ኣቢልዎ ኣሎ ማለት እዩ። ስለዚ ድሕሪ ዝለኣኸና ወይ ዝተላእኽናዮ ዕዮ ዘይንፈልጥ ኮይና፣ "መን ኢኻ?" ክንብል ይግብኣና እዩ። ቅድሚ ምጉያይና ሕጂ እውን ግዜ ኣሎ ማለት እዩ። ሕጂ እውን ዓስቢ ኣሎ። ሕጂ እውን እንሓስበሉ ናይ ዕዉት ዝኾነ ህይወት እንጓዓዘሉ መድረኽ ኣብ ቅድሜና ኣሎ። ኣሜን። ስለዚ እቲ እሙን ኣገልጋሊ ወይ እቲ እሙን መጋቢ ወይ እቲ እሙንን መስተውዓልን መጋቢ መን ከም ዝለኣኾ ዝፈልጥ፣ እንታይ ክገብር ከም ተላእኸ ዝፈልጥ እዩ። ዕዮኡ ብጽቡቕ ገይሩ ዝፈልጥ እዩ። ቦትኡ ዝፈልጥ እዩ። ኣይዳፋእን እዩ። ቦትኡ ጽቡቕ ገይሩ ዝፈልጥ እዩ። ኣበይ ከም ዝተቐመጠ ቦትኡ ይፈልጣ። በየነይቲ ቦታ ኮይኑ ከም ዘድምዕ ኣብዛ ማሕበር ይፈልጥ እዩ። ኣበየነይቲ ሰዓት መጺኡ ከም ዘድምዕ ይፈልጥ እዩ። ክንደየናት ኢና ነዚ ቦታና ንፈልጥ? ኣብነት ዝኾነና ዋላ ኣብዚ ምድሪ ብዙሕ ነገር ኣሎ። ተጻወትቲ ኩዕሶ እግሪ እንድሕር ኣብ ሜዳ ርኢናዮም ይፈልጥዎም ኢና። ኣበይ ኣበይ ይጻወቱ ቁጽሮም ይፈልጥዎም፣ ቦታኦም ይፈልጥዎም። ከይዱ ኣብ ካልእ ቦታ ከይዱ ክጻወት ዝደሊ ስለ ድዩ? እናደለየ እውን እኳ ዘይድምዕ እንድሕር ኮይኑ እንታይ ይገብር? ዋላ ኣብኣ ከማን የድምዕ እናተባህለ ከሎ ካብኡ ዝበልጽ ድሕር ረኺቦም የውጽእዎ፣ ይቕይርዎ። እቲ ዘድምዕ እዩ ዝኣቱ። እግዚኣብሔር ኣምላኽ ኣብታ ናቱ፣ ኣብታ ዝደልያ ቦታ ንዓ ዘድምዓላ ሰብ ይደሊ። ይደሊ እዩ እግዚኣብሔር ኣምላኽ። ስኢሉ ሰኲዕና ክኸይድ ወይ ጎሲስና ስኢሉ እቲ ክቡር ነገሩ ንቤቱ ከነመሓድረሉ ኣብኡ መጋቦ ኮይና፣ ኣብኡ ኣገልገልቲ ኮይና ክንመላለስ ስኢሉ ኣይሓድገናን። ስኢሉ ክርእየና ኣይደልን እዩ። እሙናት ኣገልገልቲ ክንኮነሉ እንታይ ከም ንገብር ከም ተላእኽና ክንፈልጥ ይደሊ እግዚኣብሔር ኣምላኽ። ንሕና ኸኣ ክንደሊ ይግባኣና እዩ። ስለዚ በዚ ነገር እዚ ክንጽሊ ኢና። ኣብዚ ክውድእ፣ ካልእ ግዜ ብሰፊሑ እናኣጠለቕና እናረኣና ክንርኢ ኢና። በዘን ክልተ ነገራት ግን እናሓሰብኩም ክትቅንዩ፣ እናሓሰብኩም ክትጽልዩ ይደልየኩም ማለት እዩ። መን ከም ዝለኣኾ ዝፈልጥን እንታይ ክገብር ከም ተላእኸ ዝፈልጥ ሰብን እዩ እቲ እሙን ኣገልጋሊ። ስለዚ ክንደየናት ኢና እሙናት? በዚ ነገር እዚ ክንጽሊ ኢና። ጌታ የሱስ ይባረኩም።